በስመ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ስንክሳር ዘወርሃ ነሐሴ 16 ሰላም እግዚአብሔር አምላክ ምስ ኩላትኩም ይኹን። ስድራ እግዚአብሔር አምላክ ከመይ ውዒልኩም? አነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም አቦይ አሜን። ወላዲተ አምላክ ልሳን ኩንኒ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ስንክሳር ዘወርሃ ነሐሴ 16 ስንክሳር ድሰምዕ ዘንብብ ፍቅር ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ደማ ይረክብ። ዝክረ ጻድቅ ለዓለም የሉ ዝኽሪ ናይ ጻድቅ ንዓለም ይዝነብር። ካብ ኩሉ ክፍእ ዘበለ ክድሕኑ ንቅዱሳን ተማሕፀኑ አሜን። እንኳዕ ኣብፅሐኩም ናብ ዕርገተ ድንግል ማርያም ኣዴና ንኣሸንዳ አሜን። 16 ነሐሴ በዛ መዓልቲ እዚኣ ናይ እግዝእትነ ማርያም ድንግል ወላዲተ ኣምላኽ ናይ ስግኣ ዕርገት ዝዝከረሉ መዓልቲ እዩ። በረኸታን ኣማላድነታን ጣዕማን ፍቕራን ምስ ኩላትና ይኹን አሜን። ፍልሰታ ዝብል ቃል ፈለሰ ካብ ዝብል ናይ ግእዝ ግሲ ዝወፀ ኮይኑ ካብ ሓደ ቦታ ናብ ካልእ ቦታ ምግዓዝ እዩ። ሃገርካ ወይ ከዓ ሰፈርካ ገዲፍካ ምኻድ ምስዳድ ምፍላስ ማለት እዩ። ፍልሰታ ለማርያም ክንብል ከለና እውን ስጋ ኣዴና ቅድስቲ ድንግል ማርያም ካብ ጌቴሰማኒ ናብ ገነት ምፍላሱ ዳሕራይ እውን ካብ ትሕቲ እፀ ህይወት ናብ ገነት ምፍላሱ ዘመልክት እዩ። ብሓፂሩ ካብ ምድሪ ናብ ሰማይ ምድያብ ወይ ከዓ ምዕራጉ ካብዚ ስጋዊ ዓለም ናብቲ መንፈሳዊ ዓለም ምስግጋሩ ምፍላሱ ምኻዱ ማለት እዩ። ካብዚ ሓላፋይ ዓለም ናብቲ ዘይሓልፍ ዓለም ምሕላፉ ዘመልክት እዩ። ኣዴና ቅድስቲ ድንግል ማርያም ወላዲተ ኣምላኽ ብ21 ጥሪ ኣብ መበል 64 ዕድሚያ ከም ዘዕረፈት ብንጹር ኣብ ታሪኽ ቤተ ክርስቲያን ተመዝጊባ ኣሎ። ኩሉ እኳ ሞተ ስጋ ዝመውት እንተኾነ ሞተ ማርያም ግና ንኹሉ ዘድንቕ እዩ። ከም ዝተባሃለ ወላዲተ ኣምላኽ ኮይና እናሃለወትሲ ንሳ እውን ከተዕርፍ ኣምላኽ ቅዱስ ፈቓዱ ኾነ። ሃዋርያት ገኒዞም ከቐብርዋ ክኸዱ እንከለው ግን ገና ጌቴሰማኒ ከይበጽሑ እቶም ወትሩ ዝጻብእዋ ኣይሁድ ሕጂ እውን ሸለል ከይበሉ ብእከይ ቅንኢ ተለዓዒሎም ስጋኣ ከቃጽሉ ተኣኪቦም መጹ። እዚ ዝገብርሉ ምኽንያት ድማ ንሃዋርያት ቅድም ንወዳ ቀቢሮሞ ከብቅዑ ኣብ ሳልስቱ ተንሲኡ ኣብ 40 መዓልቱ ናብ ሰማይ ዓሪጉ ዳግማይ ከዓ ክምለስ እዩ ኢሎም ንህዝቢ ብዙሕ ኣታሊሎምን ወሲዶሞን ሕጂ ድማ ስቕ እንተበልናዮም ነዚኣ እውን ከም ወዳ ወሲዶም ኣብ ዘይንፈልጦ ኣንቢሮም ንሳ እውን ተንሲኣ እናበሉ ክህውኹና ክነብሩ እዮም ካብ ዝብል እከይ ሓሳብ እዩ ዝነበረ። ብመሰረት ምኽሮም ድማ ታውፋንያ ዝተባሃለ ሓደ ካብቶም ኣይሁድ ጎበዝ ሰብኣይ ንስግኣ ቅድስቲ ድንግል ማርያም ምእንቲ ከንድዳ ዓራታ ክግምጥል ኢሉ ናብቲ ሃዋርያት ተሸኪሞምዎ ዝነበሮ ዓራት ብድፍረት ቀረበ። ነቲ ዓራት ምስ ሓዞ ቅዱስ ገብርኤል ካብ ሰማይ ወሪዱ ንታውፋንያ ኣእዳው ቆረጾ። ኣብቲ ዓራት እውን ተንጠልጢለን ተረፋ ተነእዳው ማለት እዩ። ብድሕሪ እዚ ምስ ዮሃንስ ገይሩ ብደመና ተነጢቓ ኣብ ገነት ኣእትዩ ኣብ ትሕቲ እፀ ህይወት ኣንበራ። ዕርገታ እውን ብምስጋና መላእኽቲ ብስግደት ሰማዕታት ዝተሰነየ እዩ ዝነበረ። ታውፋንያ ግና ብዝፈጸሞ ክፉእ ግብሪ ተጣዒሱ ናብ ኣዴና ቅድስቲ ድንግል ማርያም ኣዴና ስለ ዝተማሕፀነ ብሕቡእ ተኣምራት ኣእዳው ናብ ቀደም ሰፈረን ተመሊሰናሉ እየን ብጸለት ወላዲት ኣምላኽ ማለት እዩ። ድሕሪ እዚ ሃዋርያት ካብኦም ብምፍለያ ጥራይ ዘይኮነ ኣበይ ከም ዘላን ኣበይ ከም ዝኣተወትን እውን ስለ ዘይፈለጡ ብብዙሕ ሓዘንን ብኽያትን ድሕሪ ምጽናሕ ቅዱስ ዮሃንስ ካብ ኣዴና በረኸት ተቐቢሉ ካብ ገነት ምስ ተመልሰ ኣዴና ቅድስቲ ድንግል ማርያም ከመይ ኮነት ምስ በልዎ ኣብ ትሕቲ እፀ ህይወት ከም ዘላ ነገሮም። ዮሃንስ ርእይዋ ንሕና ከይርአናያ ብምባል ብመንፈሳዊ ቅንዕን ፍቕርን ተበጊሶም በቲ ሓደ ባዕሉ ዮሃንስ ብዝሓበሮም ከዓ በቲ ካልእ ኣብ መጀመርያ ነሓሰ ጾም ጀመሩ። ንኽልተ ሰሙን ምስ ጾሙ ኣብ መወዳእታን ናይታ ካልአይቲ ሰሙን ሰንበት መዓልቲ ጎይታ ባዕሉ ንስጋ ኣዴና ቅድስቲ ድንግል ማርያም ኣምፂኡ ሃቦም። ንሳቶም ከዓ ብዓብይ ዝማሬን ውዳሴን ከምኡውን ብጽኑዕ ምህለላ ኣብቲ ዝተዳለወ መካነ ዕረፍቲ ኣብ ጌቴሰማኒ ቀበርዋ።
ኣብ ሳልስታ ሰሉስ መዓልቲ ሃዋርያ ቅዱስ ቶማስ ካብቲ ብስብከተ ወንጌል ከይድዎ ዝነበረ ሃገር ስብከት ብደመና ተጻዒኑ እናተመልሰ ከሎ ብ16 ነሓሰ እግዝእትነ ማርያም ካብ መቃብር ተፈልያ ተንሲኣ መላእኽቲ ብግርማ ናብ ሰማይ ከዕርግዋ ከለዉ ኣብ መንገዲ ኣብ ሰማይ ተገልጸትሉ። ኩሎም ሃዋርያት ዕርገታ ርእዮም ንሱ ዝተረፈ ከኣ መሰሎ። ሕጂ እውን ትንሣኤ ቅድስቲ ድንግል ማርያም ከይረኣየ ዕርገታ ብምርካቡ ብመጀመርያ ናይ ወድኺ ትንሣኤ ሕጂ ከኣ ናትኪ ትንሣኤ ከይረኣኹ ተረይፈ ብምባል ብጓሂ ወደቐ ወፈቀደ ይደቅ እምደመናሁ ከም ዝበለ ካብቲ ተጻዒንሉ ዝነበረ ደመና ክወድቕ ክሳብ ዝደሊ ኮነ። ቅድስቲ ድንግል ማርያም ግን ኣይትሕዘን ዝወደይ፣ ምኽንያቱ እዚ ምርኣይ እዚ እንትርፊ ንዓኻ ንኻልእ ኣይተዋህበን ኢላ ጸናናዓቶ። መግነዚ ሃሂባ ድማ ፍልሰታ ከበስሮም ናብቶም እኩባት ሃዋርያት ኣፋንወቶ። ሽዑ ሃዋርያት ቅዱስ ቶማስ ናብ ሃዋርያት ከይዱ ከም ዘይፈለጠ ኮይኑ ጉዳይ ኣዴና ቅድስቲ ድንግል ማርያምሲ እንታይ ኮነ ገለ ነገር ዶ ኣይረኸብኩምን በሎም። ንሳቶም ድማ እዚ ነገር ዘርዚሮም ሓበርዎ። ሃዋርያ ቅዱስ ቶማስ ግን እዚ ከመይ ኢሉ ክኸውን ይኽእል መቃብራ ከፊትኩም ስጋኣ እንተዘያርኢኹምኒ ኣይኣምንን በሎም። ሊቀ ሃዋርያት ቅዱስ ጴጥሮስ ብተግሳጽ ንስኻ ኩሉ ግዜ ማንታ ዝልቡ ተጠራጣሪ ኢኻ፣ ቅድም ትንሣኤ ክርስቶስ እናተነገርናካ ኣእዳው እንተዘይሓስኩ ዝተወቅዓ ጎኑ እውን ከይዳሰስኩ ኣይኣምንን እየ ኢልካስ ሕጂ እውን ከምኡ ትብል ኣለኻ በሎ። ቅዱስ ቶማስ ግና ናይ ብልቡ ገይሩ ስጋኣ ከርእይዎ ግድን በሎም። ቅዱስ ጴጥሮስ ድማ እናሓዘነ ስጋኣ ከርእዮ ምስ ሃዋርያት ናብ መቃብራ ወሰዶ። እንተኾነ ተንሲኣ ስለ ዝነበረት መቃብራ ከፊቱ ስጋኣ ክረኽቦ ኣይከኣለን። በዚ ነገር ተሰናቢዶም ከለዉ ከዓ ሽዑ ሃዋርያ ቅዱስ ቶማስ ፍልሰት ኣድና ከም ዝረኣየ ኣበሰሮም። መረጋገፂ ድማ እታ ዝተገንዘትላ ቅናት ሃቦም። ንበረከት ድማ ነቲ ሰበን ቆራሪጾም ተኸፋፊሎም ነናብ ሃገረ ስብከቶም ከይዶም። ስለዚ ድማ 16 ነሓሴ ኣዴና ቅድስቲ ድንግል ማርያም ነቢይ ቅዱስ ዳዊት ተንስ እግዚኦ ውስተ ዕረፍትከ አንተ ቦተ መቅደስከ ኢሉ ኣቐዲሙ ከም ዝተዛረቦ እምኒ ኣልዕልለይ መቃብር ክፈትለይ ከይበለት ማህተም መቃብር ፈቲሓ ልክዕ ከም ትንሣኤ ወዳ ካብ መቃብር ተፈልያ ዝዓረገትሉ ክቡር ዕለት ክቡር መዓልቲ እዩ። ከምቲ ሃዋርያ ቅዱስ ቶማስ ትንሣኤያን ዕርገታን ንከርእዮም ድማ ኣብ ሓመታ ከምቲ ናይ ቅድሚኡ 2 ሱባኤ ኣተዉ። ጸሎቶም ተቐቢሉ ከዓ ንኣዴና መንበር ንቅዱስ ጴጥሮስ ንፍቕ ካህን ንቅዱስ እስጢፋኖስ ከዓ ገባሬ ሰናይ ዲያቆን ገይሩ ቀዲሱ ንኩሎም ድሕሪ ምቕራቡ ዕርገታ ኣርኣዮም። ቅድሚኡ ተርእዩ ዘይፈልጥ ዓብዪ ሓጎስን ፍስሓን እውን ኣብዚ መዓልቲ እዚኣ ኮነ። ጸሎታን በረኸታን ምሕረት ናይ ፍቕር ወዳን ጣዕማን ፍቕራን ናይ ወላዲት ኣምላኽ ምስ ኩልና ህዝበ ክርስቲያን ይኹን ኣሜን። ኣርኪ ከምዚ ይብል ሰላም ለስጋቺ እግዚአብሔር ዘመሰጣ ከመትሃሉ በየ ለማህደረ ብርሃን ዘውስጣ ወለተ ካህናት ማርያም ፈጻሚተ ቃላት የውስጣ አዳወ ፍቅርቺ በላዕልየ ይሱጣ እፍረተ መዓዛ ቅድወ ዘብዙ ሴጣ ሰላም እብል ለዘበ ማህፀና ተስእለ ዘሳረረ ምድር ወሰማያት ተሰቀለ ማርያም እምድር ኣመትዓርግ ለአለ ጸዳለ መብረቅ ቅድሚሃ ጸደለ ወበድህሪሃ ነጎድጓድ ወሃበ ቃለ ይብል በረኸታ ይሕደረና ኣሜን። ሊቀ ሰማዕታት ቅዱስ ጊዮርጊስ ከምኡ እውን በዛ መዓልቲ እዚኣ ናይ ሊቀ ሰማዕታት ቅዱስ ጊዮርጊስ ካብ ሃገር ፋርስ ናብ ሃገረ ናብ ልዳ ስግኡ ብኸብሪ ዝፈለሰሉ እዩ። ፍልሰተ ስግኡ ምስ ፍልሰተ ስጋ እግዝእትነ ድንግል ማርያም ስለ ዝሓበረ ንዓኣ ምፍታው ዝፈልጡ ሰባት ድማ ብስሙ ንዝምሕፀኑ ወደብ ድሕነት ምእንቲ ክኸውን
ስእሉ ምስ ስእላ ይስእልዎ። ንእግዚአብሔር አምላኽና ምስጋና ይኹኖ ኣብ ልዕለና እውን ይሕደር አሜን። ብጸሎት ሓያል መስተጋድልን ቅዱስ ጊዮርጊስን ይቕረታን ምሕረትን እውን ይኹን ለዓለም ዓለም አሜን። አርኬ ድማ ከምዚ ይብል ናይ ቅዱስ ጊዮርጊስ ሰላም ለጊዮርጊስ ተውላጠ ጻማሁ ወህማሙ እንተ ተለዓለ መጎሰ ስሙ ፍልሰትኪ ድንግል ዘተተሳሃ ፍልሰት አጽሙ እንዘ ይብል ሃቢሃ ሰቦ ጸለየ ቀዲሙ ምስለ ፍልሰትኪ ደምርኒ እሙ አሜን። እግዚአብሔር አምላኽና ምስጋና ይኹኖ ንዓና እውን ብጸሎት እዞም ኩሎም ቅዱሳን ብጸሎት ቅዱስ ጊዮርጊስ ብጸሎት ኩሎም ቅዱሳን ይምሓረና ለዓለም ዓለም አሜን አሜን። ነሐሴ 16 ዝኽበሩ ዓመታዊ ናይ ቅዱሳን በዓላት ድማ ቅድስቲ ድንግል ማርያም ኣዴና ወላዲተ አምላክ ፍልሰታ፣ ትንሣኤዋ፣ ዕርገትዋ፣ ከምኡውን ቅዱሳን ሐዋርያት፣ ቅዱስ ጊዮርጊስ ሊቀ ሰማዕታት ፍልሰቱ፣ ቅዱስ ጊጋር ሶርያዊ ሰማዕት። ወርሓዊ በዓላት ድማ ኪዳነ ምሕረት ናይ 7 ኪዳናት ማሕተም ዝኾነት ኣዴና ቅድስቲ ኤልሳቤጥ ኣዶ መጥምቀ ቅዱስ ዮሐንስ፣ ቅዱስ ገብረ ማርያም ጻድቅ ንጉሰ ኢትዮጵያ ናይ ላሊበላ ንቅዱስ ላሊበላ ሓው ማለት እዩ። ቅዱስ አኖሬዎስ ንጉስ ጻድቅ፣ አባ አቡናፍር ገዳማዊ፣ አባ ዳንኤል ጻድቅ፣ ቅዱስ አባ ዮሐንስ ጻድቅ ወንጌሉ ዘወርቅ አሜን። ስንክሳር ድሰምዕ ዘንብብ ፍቅሪ ጎይታ ኣብ ልቡ ይዕምብ ሓለዋን ጸሎትን ናይ ቅዱሳን ድማ ይረክብ። ዝወደቀ ዝነጠበ ኩሉ ብኣፈ ቅዱሳን ትጓሃን መላእክቲ ተኣረመለይ ካብ ኣናበባ ካብ ቃላት ካብ ግድፈት ካብ ዜማ አሜን አሜን ወአሜን ወለ ኩሎም መላእክቲ ሰማይ ብሩኽ አውደ ዓመት ብሩኽ አሸንዳ ይግበረልና ዓመትና ዓመት ይዕቆረና አሜን ወአሜን ወለ ኩሎም መላእክቲ ሰማይ አሜን። አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለዕለትነ ሀበነ ምህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአበሰለነ ኢታብአነ ዘእሱ መንሱት አላልትነነ ወበልሃነ ኩሎ ኩስ መዚአከ ይእቲ መንግሥት ኃይሉ ስብሐት ለዓለመ ዓለም አሜን። በሰላም ቅዱስ ገብርኤል መልአክ እግዝእትየ ማርያም ሰላም ለኪ ድንግል በላቸው ድንግል በሥጋኪ እመእግዚአብሔር ጽባሕ ሰላም ለኪ ብሩክቲ አንቲ እምአንስት ወብሩክ ፍሬ ከርሥኪ ተፈሥሒ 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 ፍሥሕት ኦ ማርያም ምልዕተ ጸጋ ምልዕተ ውዳሴ ምልዕተ ሞገስ ምልዕተ ክብሪ ልዑል ምስለኪ ሰአሊ ወጸልዪ ምህረተ መንቲአነ ምህረተ ኩሉ ዓለም ምህረተ ምድር አቃጢት ሀበ ፍቅር ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ ተማኅፀነ በኪዳንኪ አሜን አሜን አሜን። ለይኩን ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን።